ሰላም ሰላም ከመይኒኹም ኣነ ሰላም እዩ እግዚኣብሔር ይመስገን ከምዚ ኣነ ሰላም ዘለኹዎ ሰላም ትልዩ ናይ ኩሉ ግዜ ትምኒተይ እዩ እናኽብራተይ ላይክ ሼር ሰብስክራይብ ላገበርኩም ኣተባብዑኒ ናይ ሎማዓንቲ ስራሕና ምሳሕ እዩ ምሳሕ ደሞ ኩዱ ወይ ከዓ ሳንዱች ብልጃጅ ከመይ ጌርካ ከም ዝስራሕ እዩ እናክብራተይ ክሳብ መጨረሻ ሓቢርኩም ተኸታተሉኒ ኣብዚ ዘድልየና ፍልፍል ሮሚ ሽጉርቲ ፃዕዳ ሽጉርቲ እዩ እና ከምዚ ኣደቅ ኣቢልከን ትከትፎ እንድላኣክለክን ፃዕዳ ሽጉርትና እንትን ትገብራ ድንሽ ለለ ሸራይሕ ከቲፍክን ትስልግኦ ማለት ንእሽተይ ጠቅጠቅ ክብል ብጣዕሚ እዩ ሓሪፍ ካብ ከቲፍና ቀጥታ ላብ ግላይ ኣእቲና ወይ ላብ ዘይቲ ኣእቲና ነብስሎ ብንእሽተይ ማይ ዝም ጌርና ኣፍልሕ ኣቢልና እንትን ተጌርናዮ ብጣዕሚ እዩ ቆንጆ ዝመፀልና ከምዚ ጌርካ ንእሽተይ ፍቅፍቅ ኢሉ ክሻብ ንእሽተይ ብስል ካርና ክበስል ዘይኮነ ንእሽተይ እዩ ዘድልዮ ንእሽተይ ፍቅፍቅ ኣቢልካ ከምዚ ካርና ተበሲሉ ክሰባበር ስለዝኮነ ብዙሕ ግዜ ከይበሰለ ብዙሕ ግዜ ብጥሩኡ እንተይኮነ ማለት እዩ ካብኡ ብልቲ ጠቅጢቃ ከምዚ ጌርክን ብሕራት ለለ እዚ ናብ ምሽራሕር እንትን ትገብራሉ ጥሑን ቃርያ በርበረ ዓድና ማለት እዩ ፍልፍል ኣስወጥ ካሞን ባብሪካና ካጅን ብጣዕሚ እዩ ሓሪፍ ከምዚ ጌርክን ዝለኣክለክን መጠን ትገብራ እዚ ነሾ እዩ ወይ ከዓ ናይ ሕሩጭ ምሽራሕሪ እዚ ለለ እዚ ቃርያ በርበረ ዓዲ ኮዝበራ ፍልፍል ኣስወጥ ባብሪካ ካጂ ከምዚ ጌርካ ዝለኣክለክን መጠን ትገብራ ካብኡ መጀመርያ ሽጉርቲ ነቅልል ማለት እዩ ሽጉርቲ እናብለዕለልና ልጃጅ ወይ ደሞ ናብ ደርሆ ስጋ ነእቲ ፅቡቅ ኮይኑ ኣዕርዩ ክሻብ ዝበስለልና ላካድና ላካፈትና ኣሕብር ነብሎ ማይ ገለ የድልዮ ምክንያቱ ማይ ባዕሉ ስለ እንትን ዝገብር ብደረቁ ስለ ዝስራሕ ማለት እዩ ማይ ከየእተክኒ ማይ ባዕሉ እዚ ስጋ ማይ እዩ ዘውፅእ ካብኡ ከምዚ ብከምዚ መጠን ብስል ዝበለ ሓንቲ ማጂ እና ፍልፍል ሮሚ እዚ ቃርያ ለ ክተእትያ ትክእላ ኢክን እዚ ቃርያ ኮይኑ ብፍሩይ እዩ ካብኡ ካሞን ኮዝበራ ፍልፍል ኣስወጥ ትገብራ ብሕራት እዚ ለለ እዚ ሶስ እንዶሚ ናይ እንዶሚ ሶስ እዩ ጨው ከምዚ ጌርካ ንእሽተይ ክድን ኣቢልካ ክነፅንሓ ብጣዕሚ ቆንጆ እዩ ዝመፅእ ብጣዕሚ እዩ ሓሪፍ ከምዚ ቆንጆ ኮይኑ ክሻብ ዝበስል ትፅበዮ ማለት እዩ ካብኡ ሶስ እንዶሚ ከዚ እዚ ናይ እንዶሚ ሶስ እየ ገይረሉ ብመጠኑ ተበዚሑ ስለ ዘበላሽዎ ብመጠኑ እዩ ዝግበር ምክንያቱ ተበዚሑ የባላሽዮ እዩ ትልብላዕስ ብጣዕሚ ናብ መዓር እዩ ዝቅይሮ ናይ መዓር ጣዕሚ ስለ ዘለዎ ከምዚ ጌርክን ሳንዱች ክትሰርሓ ብጣዕሚ ቆንጆ እዩ ድንሽና ጅብና ጌርክን ኣብ ውሽጢ ሳሙየሊ ተእትይኦ ኣብዚ ለለ ድንሽ ኣነ ብእንትን ይኮን ከይደ ዝሰርሖ ብግላይ እየ ዝሰርሖ ኣብ ዘይቲ ይኮን ከይደ ከግልዮ